ሰላም ተኸታተልቲ መዳብ ፎሬክስ አካዳሚ ከመይ ኣለኹም? ሰናይ ናይ ዕረፍትን ምዝንጋዕን ግዜ እናተመነኹ ንሎም መዓልቲ ድማ ከምቲ ልሙድ ናይ ሰንበት ማርኬት ፎሬክስ ማርኬት ኣናሊስት ሒዘ መፅእ ኣለኹ። ሼር ላይክ ሳብስክራይብ ጌርኩም ድማ ፈሎው ክትገብሩኒ ብትሕትና የላብወኩም። ኣብቲ ፋንዳሜንታል ሳይድ እንድሕር መፂና እዚ ዝሓለፈ ሰሙን ኣዝዩ ካብቲ ብዙሕ ፋንዳሜንታል ዝተረኣየሉ ማርኬት ድማ ኣዝዩ ቮላታይል ዝቐነየሉ ዊክ እዩ። ነዚ ዝመፅእ ዘሎ ሰሙን ድማ ብዙሕ ናይ ኒውስ ኢቨንታት የብልናን መይብቲ ናይ ጂኦፖለቲክስ ገዲፍካ ማለት እዩ። ስለዚ ብተዛማዲ ቁሩብ ኩል ዝኾነ ዊክ ይኸውን ማለት እዩ ኣብ ፎሬክስ ብሓፈሻ ኣብቲ ብምሉኡ ናይ ኢንቨስቲንግ ኢንዳስትሪ ማለት እዩ። ኣብዚ ናይ ትማሊ ዝነበረ ናን ፋርም ኢምፕሎይመንት ወይ ድማ ቲኤንኤፍፒ ተባሂሉ ዝፅዋዕ ኣዝዩ ብዘገርም ቁፅሪ ማለት እዩ ኔጋቲቭ ይመፅዩ። ከም ሬዛልት ናቱ እንድሕር ርኢናያ ድማ ዶላር ኢንዴክስ ወይ ድማ ዶላር ኮምፕሊትሊ ሴል ኦፍ ክኸውን ርኢና ኣለና። እሱ ድማ ብዙሕ ፅልዋታት ዋላ ኣብቲ ካልእ ኢንዳስትሪ እውን ኣብ በዓል ክሪፕቶ ይኹን ኣብ ኢንዳይሲስ እውን ዓብይ ፅልዋ ገይሩ እዩ። ስለዚ ከም ዝርአዮ ዘለና እቲ ናይ ዶላር ኢንዴክስ ሙቭመንት ሕጂ ሙሉእ ብሙሉእ ናብ ሴል ኦፍ ወይ ድማ ቢሪሽ ሙቪ ዘሎ ከም ዝርአዮ ዘለና ኣዝዩ ነዊሕ ዝኾነ ፒፕሲ ወሪዱ ኣብ ዝሓለፈ መዓልቲ ማለት እዩ። ሕጂ ዶላር ኢንዴክስ ኩሉ ግዜ ከም መወከሲ ስለንወስዶ እንታይና ክንፅበ ድማ እቲ ናይ ሴል ኦፍ ናቱ ኮንቲኔሽን ክንፅበ ኢና ማለት እዩ። ስለዚ maybe ዶላር ኢንዴክስ ኣብዚ ኢምባላንስ ካንድል ዘለና ንእሽተይ ሪትሬስመንት ክሳብ ኣራውንድ ዲስ ኤሪያ ክረክብ ንኽእል ኢና። ብድሕሪኡ ግን there is high probability ማለት እዩ ዶላር ኢንዴክስ ናብ 102.3 ናብ ስትራክቸር እዚ ምክንያቱ ሚቲጌትድ ዘይኮነ ካንድልስ ኣለና ኣብዚ። ስለዚ ማርኬት ናብዚ ናይ ምውራድ ተኽእሎ ክህልዎ እዩ። ስለዚ ዶላር ኢንዴክስ እንድሕር ናብዚ 102.3 ክወርድ ኮይኑ ድማ ኣብ ናይ ጂቢፒ ዩኤስዲ ከምኡውን ዩሮ ዩኤስዲ ድማ ቁሩብ ቡሊሽነስ ክንርኢና። ከምቲ ዝበልናያ ግን ዝኾነ ካታሊስት ክኾኖ ዝኽእል ናይ ፋንዳሜንታል ስለዘየለ ማርኬት ቁሩብ ኩል ክኸውን ይኽእል እዩ ወይ ድማ ስሎው ክኸውን እዩ። ምክንያቱ ኢንተረስት ሬት ናይ ዓዲ እንግሊዝ ርኢና ኢና ኢንተረስት ሬት ቆሪፆም እዮም ኣብ ዝሓለፈ ናይ ዶላር ናይ ዩኤስ ዶላር ድማ ኢንተረስት ሬት ከም ዘለዎ ሓሊፉ ርኢና ኢና። ብዙሕ ኒውስ ኢቨንትስ እዮም ኤኒዌይ ሓሊፎም ዘለው። ስለዚ እቲ ማርኬት ዝኾነ ንዕኡ ፋንዳሜንታል ዝደፍኦ ክሳብ ዘይሃለወ ቁሩብ ቡሊሽ ኣብ ናይ ሬንጅ ማርኬት ክንርኢ ተኽእሎታት ኣሎ። ብሓፈሽኡ ግን ኣብ ዶላር ዳውን ትረንድ ወይ ድማ ሴል ኢና ዘለና ማለት እዩ። ስለዚ ለስጎ ናብ በዓል ጂቢፒ ዩኤስዲ እንታይ ክንርኢና ናብኦም ንምፃእ። ብምቕፃል ዶላር ጂቢፒ ዩኤስዲ ክንርኢና ጂቢፒ ዩኤስዲ እንድሕር ርኢናዮ ኣብዚ ኣዝዩ ሄልዚ ዝኾነ ፑልባክ ድሕሪ ምግባር እቲ ኒውስ ድማ ኣብ ናቱ ፌቨር ስለ ዝመፀ ትማሊ ኮምፕሊት ማርኬት ሪቨርሳል ንርኢ ኣለና ማለት እዩ። ካብዚ ንሕጂ ድማ ኮምፕሊትሊ ብናይ 4 hour ታይም ፍሬም ቢሪሽ ትረንድ ላይን ኣለና። ስለዚ ማርኬት ድማ ኣብዚ ቡሊሽ ሞመንተም ካንድልስ ኦልሬዲ ፎርም ገይርልና ኣሎ። ስለዚ 1.28 ኤሪያ ብሬክ ኣውት እንድሕር ገይርልና ኦል ደ ዌይ ናይ ቡሊሽ ሙቭ ናይ ምኻድ ተኽእሎ ክንረክብ ኢና ማለት እዩ። ልክዕ ከምዚና ክንርኢ ግን 1.28 ብሬክ ክትገብረልና ኣለዋ እዚኣ ትረንድ ላይን ከምኡውን ኤሪያ ኦፍ ቫልዩ ብሬክ እንድሕር ገይራትልና ናይ ቡሊሽ ክንርኢና። ኣት ኤኒ ጊቨን ታይም ግን ኣብዚ ሓንቲ ቢዩቲፉል ናይ 4 hour ሪጀክሽን ካንድል ስለ ዘላትና እውን ፕራይስ ነዚ እንድሕር ብሬክ ክገብረልና ዘይክኢሉ ኣት ኤኒ ታይም ነዚ 1.2808 ንብሎ ዘለና ካብዚ ድማ ፕራይስ ሪቨርሳል ክንርኢ ንኽእል ኢና ማለት እዩ ክሳብ ኣብዚ። ብሓፈሽኡ ግን እታ ናይ ዶላር ኢንዴክስ ንእሽተይ ፑልባክ ምስ ገበረ ካብኡ ናይ ቡሊሽ ናይ ቢሪሽ ሙቭ ስለ ንሪኦ ዘለና ኣብ ጂቢፒ ዩኤስዲ ዝለዓለ ናይ ቡሊሽ ናይ ምኻድ ተኽእሎታት ኣለና ማለት እዩ። ስለዚ ኩሉ ግዜ 1.2808 ማርኬት ስትራክቸር 4 hour ታይም ፍሬም ብሬክ እንድሕር ገይርልና ሉክ ፎር ባይስ ክሳብ 1.29500 ማለት እዩ። ኦኬ up to this point ክሳብ ኣብዚ ለቨል እዚ ናይ ቡሊሽ ናይ ምኻድ ተኽእሎ ክህልዎ እዩ ማለት እዩ። 1.29500 ታርጌት ብምግባር ቡሊሽ ክንርኢና ማለት እዩ። ስለዚ እዚኣ the best one ዘላ ካብ ኩለን ከማን ክሊርሊ ነዚኣ ንከታተላ ኢና። ኦኬ ብምቕፃል
اوكي بمقصال ابناي يو اس دي كاد كنمصينا ايرو يو اس دي كنمصاينا دحن قصيلنا ايرو يو اس دي اي تخوانا لخو معناتو تي اكسبانشن فيز ناتا كل سلاز ودأتو تمال مالتي جن اب كندا ابز ندحرينا ناي يو اس دي كاد زيا ناي شورت تيرم يكونتن لونج تيرم يهم كتريوا this is daily time frame ابناي اولت زي بس هو زلو ناي قدم 4 عامات بس هو زنبر ماركت ستراكشر ወይ ድማ ዞኒ ካልኣይ ነገር ድማ ኣዝዩ ቢዩቲፉል ዝኾነ ናይ ቡሊሽ ትረንድ ኢና ንርኢ ዘለና ሕጂ ድማ ማርኬት ኣብዚ ኣብ ናይ ንውሕ ዝበለ ግዜ ኣብ ናይ ኣኩሚሌሽን ፌዝ ኣቲልና ኣሎ ከም ዝርአ ዘለና ስለዚ ኤኒ ታይም ብሬክ ኣውት ኦፍ 1.38 1.39 let's say 1.39 breakout without any doubt price there is high probability ናብዚ ናይ ምውፃእ ማለት እዩ ክሳብ ኣብዚ 1.46 ናይ ምውፃእ ተኽእሎ ሕጂ ኣብዚ ንራዮ ዶላር ኮምፕሊትሊ ትማሊ ኣዝዩ ሕማቕ ዝኾነ ግዜ ወይ ድማ ሕማቕ ዝኾነ ሰሙን ክሕልፍ እንከሎ ካብኡ ዝገደደ ድማ ካድ ኣዝዩ ዊክ ስለ ዝኾነ ጥራሕ እቲ ዩኤስ ዶላር ናይ ቡሊሽ ሙቭ ንሪእሉ ዘለና ማለት ስለዚ ኣዝዩ ኢምፖርታንት ዝኾነ ኤሪያ ኦፍ ቫሉ ፎርም ገይርልና ኣሎ ብሬክ ኣውት ኦፍ ናይዚኣ ስትራክቸር እዚኣ ንባይ ክንሪኣ ኢና ክሳብ 1.46 at any time تاناي long term زبالكوا حجي at any time بيريش ماركت جميرو ناي حدا كلتا سلسة معلت برايس ندحر بريك جيرلنا ترند لاين نحنا all the way كسبب زيا sell position كرنا خلينا مالتي all the way كسبب زي sell ناي موراد كنرئنا خلينا سلزي زيا ندحر فورم جيرات لنا مالتي لزي زي أنا USD كاد ما يبين لهم نزي سومن زخت كون أي تقلني أجن لونج تيرم أبناتكم ويتشن ليست نحرقتيهما أزيو بالزخونة موف كنرخب الله نقلنا بمقصال AUD Australian dollar US dollar Australian dollar next week I think solusi مسلني ناي interest rate decision alone Australian dollar ون أزيو بيريش زخونة ماركت يو كنيو ولا سوم طرح زيكون انه حزب له سامنتات مالتي حجي كن ابز فورم غيرلنا كم زلو اوستراليان دولار يو اس دولار ازي بلوز كابتن فتوان ماركت ستراكشر فورم قيناتلنا لا سلازي ات اني تايم برايس نزيا بريك قبرنا ابتي جمرولو ستريت اواي بولش موف كن حزينا مالتي سبب زي بايناي ما خدت خلو كهلواي زي طرح كساب بريك تقبرنا كنصبينا اوفرول ولا ندحرينا تي ماركت ميتيجيشن متيو زلو كومبليتلي فيل غيرلنا سلازي نزيا نبلازلنا ماركت ستراكشر ندحر مزيلنا ستريت اواي بولش كن حزينا مالتي سلازي رايوا ازيا بيوتيفول زخونه فورميشن اوف ماركت هلاتنا بزا ابناي Australian dollar US dollar اوكي اوكي قال ابناي مستر جولد اوكي كونجراتيليت كلهم توم every day follow تقبر نزو مالتي last week ندحرينيو كابز بريك اوت كومبليت الابناي دولار مستي بحافش انا جيوبوليتكس كل تسانيو دولار جولد نباي تزي كوين سيل اي نبلنا there is high probability دما after this breakout نباي لنا مالتي كم زريا زلناها all the way لعلي 900 بيبس خون straight away كيدو مالتي حجي دما رينيو برايس complete rejection candle labs form ገይርናሎ at the same time common bullish confirmation candle labs form ገይርናሎ ስለዚ there is high probability market there is high probability market move to the above at any time ግን 2.42 2,421 area زي ماركت زي بريك ساب زي قبرت سيلز بحال كيتريو ناب جولد at any time ግን entry position الشيء pull back ناب زي area زي ماركت ريتريس كيرلنا bullish confirmation هباتنا كساب زي buy position كرينا حجي قربتي entry high كيد سلزلو مالتي at any time ግን كاب 2,421 ከባቢ ንባይ ክንሪኢና
ማርኬት እንድሕር ሙሉእ ብሙሉእ ነዚ ስትራክቸር ዝብሬክ ገይርልና ድማ ሴል ፖዚሽን ክሳብ 2353 ክንርኢና ማለት እዩ ክሳብ ኣብዚኣ ክንርኢና ስለዚ ኣዝያ ብልፅትያ ዘላ ማለት እዩ እዚኣ እተን ቀንዲ ኢምፖርታንት ነዚ ሰሙን ክንከታተለን ዘለና ግን ጂቢፒ ዩኤስዲ ኤዩዲ ዩኤስዲ ጎልድ እዚአን ሰለስተን ማለት እዩ ብራብዓይ ድማ እታ ዩኤስ ዶላር ካድ ከም ሎንግ ተርም ትሬድ ወይ ድማ ስዊን ትሬድ ክንሪኣ ኢና ማለት እዩ ስለዚ ኣርባዕተን እዚአን ሒዘ መፅአ ዘለኹ ደሪዝን ምክንያቱ ድማ እቲ ናይ ትማሊ ናይ ሶምን ዝነበረ ማርኬት ኮምፕሊትሊ ኤክስፓንድ ስለ ዝኾነ ማለት እቲ ኢንትሪ ሓንሳብ ሚስ ንድሕር ጌርና ድማ ክንወስዶ ስለ ዘይብልና ጥራሕ እምበር ካልኦት እውን ነይሮም ኩሎም ግን ድሕሪናያ በዓል ጂቢፒ ጂፒዋይ ካብ ላይን ላስት ዊክ እቶም ሒዝኩሞ ዘለኹም ኮንግራጁሌሽን ፕራይስ ነስትራክቸር ዝብሬክ እንተገይርልና ኢልና ኣናላይዝ ጌርናዮ ነርና ኦል ደ ወይ ድማ ኢት መልት ዳውን ሕጂ ዝኾነ ናይ ኢንፎርሜሽን ስለ ዘይብሉ ኢና ክንወስዶ ዘይከኣልና ከምኡውን በዓል ዩሮ ዩኤስዲ እንድሕርናዮም እቲ ኤክስፓንሽን ፌዝ ዝበልክዎ ኦልሬዲ ማርኬት ስለ ዝኸደ ዝኾነ ኢንትሪ ፖዚሽን ሕጂ ክንረክብ ኣይንኽእልን ኢና ኣብዚ አንለስ ፕራይስ ክሳብ ኣብዚ ሪትሬስ ገይሩ ነዚ ኢምባላንስ ካንድል ፊልም ዝገበረቱ ዘይኮይኑ ማለት ስለዚ ድማ ክሳብ 3-4 ናይ ትሬዲንግ ዴይስ ክፀንሕ ፖሲቢሊቲ ስለ ዘለዎ ኢና ብዙሓት ፓየርስ ሰት ዘይገበርና ዘለና ማለት እዩ ስለዚ እዚአን እየን ዘለዋና ሰናይ ናይ ትሬዲንግ ሰሙን ንኩልና ነግረ መገድና ድማ ሪስክ ማኔጅመንት ኣብ ግምት እንዳእተና ነቲ ማርኬት እቲ ጂኦፖለቲክስ ኣብ ከባቢ ዘሎ ብፍላይ እዚ ናይ በዓል ኢራን እስራኤል ሊባኖን ዘሎ ድማ ኣብ ግምት እንዳእተናዮ ንኸይድ ንሱ ዝኾነ ነገር ሪኣክሽን ኣብ ዝገብረሉ ማርኬት ኮምፕሊትሊ ኣዝዩ ቮላታይል ክኸውን ይኽእል እዩ ማለት እዩ ኣብ ዘለናዮ ሰናይ ናይ ትሬዲንግ ሰሙን ብካልእ ቪድዮ ክሳብ ንራኸብ ቻው